ለሰ ፕረዘንትስ እዩ። ዛንታ ዕዉታት ሰባት ሒዝና መጺና ኣለና። ዛንታ ናይ መጽሓፍ ድላይ ዝነበራ ህጻን እዩ። ጓል 6 ዓመት እንከላ ዛንታ ናይ ሓንቲ ንፍዮ ዘለዋ ማንቲለ ጸሓፈት። ኣርእስቲ ዛንታኣ እውን ማንቲለ እዩ ነይሩ። ንኣዲኣ ኣዘንተወትላ እሞ ኣዲኣ ኣዝያ ተሓጎሰትን ንጻዕራ ብምምጓስ ካልእ ብዙሕ እውን ክትጽሕፍ ከም ዘለዋ ኣተባብዓታ። ኣብ ቤት ትምህርቲ ሓፋርን ምስ ሰብ ዘይትሕወስን እያ ነይራ። ኣብ ሕልማዊ ወይ ፋንታዚ ምንባር ስለ ትፈቱ ኣብታ ብዙሕ ዘይተገድስ ጥራዛ ብዙሕ ዛንታታት እያ ትጽሕፍ ዝነበረት። ኣብ 15 ዓመት ዕድሚኣ ኣዝያ ትፈትዋን ትቐርባን ዝነበረት ዓባያ ሞተት። እዚ ከይኣክል ኣቦኣን ኣዲኣን ብዙሕ ኣይተሰማምዑን። ንጉርንጉሪት ጽግዕ ተወሰኸታ ኮይኑዋ ኣዲኣ እውን ብኸቢድ ክትሓምምን ኣብ መዓልታት ናይ ሓንጎል መጉዳእታ ክዛይድን ኣብ ሓጺር ግዜ ድማ ብሞት ተፈለየት። እዛ ቆልዓ ከቢድ ጓህን ዘይከኣል ጽምዋን ገጠማ። ድሕሪ ሒደት ዓመታት ሓደ ረፍዲ ጋዜጣ እናንበበት ከላ ኣብ ፖርቱጋል መምህር ናይ እንግሊሽ ኮይኑ ክቑጸር ዝደሊ ዝብል ምልክታ ኣንበበት እሞ ስራሕ ኣብ ምድላይ ብምንባራ መምህር ናይ ቋንቋ እንግሊሽ ኮይና ናብ ፖርቱጋል ከደት። ሓደ ምሸት ክትዘናጋዕ ኣብ ባር ምስ ኣተወት ምስ ሓደ ናይ ቲቪ ጋዜጠኛ ተላለየት። ክልቲኦም ዝፈትውዋ እንግሊዛዊት ጸሓፊት ዛንታታት ጄን ኦስተን ብዛዕባኣ ከዕልሉ ብዙሕ ተቐራረቡ። ናብ ፍቕሪ ዝኸደ ርክቦም ኣብ ዓመቶም ተመርዓዉ። ድሕሪ ዓመት መርዓኦም ድማ ጓል ተበከሩ። ሽግራ ንሓጎሳ ክምንጥል እዩ ግዲ በዓል ቤታ ካብ ገዛ ሰጎጋ። ህፃን ጓላ ሒዛ ስራሕ እውን ስለ ዘይነበራ ናብ ሃገራ ተመልሰት። በይና ህፃን ሒዛ ካብ መንግስቲ እናተጸበየት ክትነብር ኣዝዩ ዝኸብድ ህይወት ክትመርሕ ጀመረት። እዚ እዋን ዝኸበደ ናይ ህይወት ምዕራፍ ዝረኣየትሉ እዩ። ንኽራይ ገዝኣ ከይተረፈ ንምኽፋል ዓቕሚ ስለ ዘይነበራ ቀረብታ እዮም ዝኸፍሉላ ዝነበሩ። ሓደ ሓደ እዋን እውን ጓላ ዝያዳ መግቢ ምእንቲ ክትረክብ ንሳ ከይበልዐት ትውዕለሉ መዓልታት ነይሩ። እዚ ኩሉ ድሕሪ ምርኣይ ንሳ ምሉእ ብምሉእ ጥቕሚ ዘይብላ ሰብ ኢላ ንነብሳ ከዓበታ። ኣብ ብስጭትን ጭንቀትን ተሸሚማ ተስፋ ዘይብላ ኾነት። ክሳብ ሓደ እዋን ነብሳ ንምጥፋእ እውን ፈተነ ኣካየደት። ነታ ኣበሳ ዘይብላ ህፃን ጓላ ኣዝያ ከም እተድልያ ብምሕሳብ ግን እትኽእሎ ዘበለ ክትገብር ምስ ነብሳ ቃል ኣተወት። ናይ ሕልማዊ ወይ ፋንታዚ ዛንታታት ድማ እንደገና ክትጽሕፍ ጀመረት። ክትጽሕፍ ኢላ ኣብ መንበር ኮፍ ኢላ እንተላ ኩሉ ህይወታ እያ ትርስዕ። ሓንሳብ ሓንሳብ እውን ንጓላ ኣደቂሳ ናብ እንዳ ሻሂ ብምኻድ ኣብኡ ኮይና ክትጽሕፍ ትውዕል ነበረት። ኣብኡ እውን መግቢ ክትእዝዝ ዓቕሚ ስለ ዘይነበራ ካብቲ እንዳ ሻሂ ከየውፅእዋ ጥራሕ ብምባል ሓንቲ ቡን ኣዚዛ ኣብኡ ኮፍ ኢላ ስርሓ ተካይድ ነበረት። ኣርባዕተ ምዕራፋት መጽሓፋ ብምዝዛም ናብ ኣሕታሚት መጻሕፍቲ ትካል ለኣኸታ። ተነጺጋ ዝብል መልሲ ምስ መጻ እንደገና ናብ ካልእ ለኣኸታ። ኣብኡ እውን ተነጺጋ። ናብ ሳልሳይ ናብ ራብዓይ እንዳበለት ክሳብ ናይ ፖስጣ ሳጹና ብተነጺጉ ዝብል መልሲ ዝመልእ ለኣኸት። ናብ 12 ኣሕተምቲ ትካላት ልኢኻ ኩሎም ምስ ነጸግዋ ብዛዕባ መጽሓፋ ንሳ እውን ምትእምማን ሰኣነት። ሓደ መዓልቲ ኣብ ብሉምስቤሪ ፓብሊሸርስ ከም ኤዲተር ኮይና እትሰርሕ ንዛንታኣ ከተንብባ ኣንቀደት እሞ ከተንብባ እንከላ ድማ ጓል 8 ዓመት ጓላ ምስኣ ነበረት። ነቲ መእተዊ ዘሎ ምዕራፋት ስለ ዝፈተወቶ ድማ ንኹሉ እቲ ዛንታ ከተንብቦ ደለየት። እዚ እምበኣር ነቲ ኣሕታሚት መጻሕፍቲ ንኸተሕትማ ድርኺት ዝኾና። ግን ድማ ናይ ፋንታዚ መጻሕፍቲ ንቆልዑ እናጸሓፈት ክትነብር ክብድ ስለ ዝብል ካልእ ስራሕ ክትጅምር ኣማኸረታ። ኣብ ሰነ 1997 ኣብ 31 ዓመት ዕድሚኣ ናይ መጀመርታ መጽሓፋ ሃሪ ፖተር ኤንድ ዘ ፊሎሶፈርስ ስቶን ብውሑድ መጠን ሕትመት ብ1,000 ቅዳሓት ተሓትመት። ኣንበብቲ ከስተማቕርዋ ስለ ዝጀመሩ ድማ ተጠላብነታ ብቕጽበት ዓረገ። ድሕሪ ድሕሪ 5 ኣዋርሕ ንዘ ነስትልስ ማርቲስ ቡክ ዝተባህለ ሽልማት በቕዐት። ብኡ ንብኡ ጄ ኬ ሮውሊንግ ካብ ስራሕ ዘይብላ ጭንቕቲ፣ ፍትሕትን ብናይ መንግስቲ ደገፍ ውላዳ እተዕብን ሰብ ናብ ሓንቲ ካብ ብሉጻት ጸሓፍቲ ዓለምና ክትከውን በቕዐት። እታ ናይ መጀመርታ መጽሓፋ ሃሪ ፖተር ኤንድ ዘ ፊሎሶፈርስ ስቶን ንሕትመት ካብ ዝበቕዑ መጻሕፍቲ ካብቶም ዝበዝሐ ዝተሸጡ እያ። ክሳብ 2019 እተን ተኸታተልቲ ሸውዓተ መጻሕፍታ ኣብ መላእ ዓለም 450 ሚልዮን ቅዳሓት ከም ዝተሸጠ ይግለጽ። ካብ መጽሓፋ ዝተራዕመት ፊልም ሃሪ ፖተር ኣብ ቦክስ ኦፊስ ጥራሕ 7.7 ቢልዮን ዶላር ኣታዊ ረኺባ። ፎርብስ ዝተባህለ መጋዜን ኣብ 2004 ኣብ ዘውፅኦ ሓበሬታ፣ ጄ ኬ ሮውሊንግ እታ እንኮ መጻሕፍቲ ብምሕታም ቢልዮነር ዝኾነት ሰብ ኢሉ ከም ዝረቑሓ ይዝከር። እዚ ዓቢ ዓወት ብሓደ ለይቲ ኣይኮነትን ሓፊሳቶ። ብዙሕ ሕማቕ ኣጋጣምታትን ብዙሕ ምንጻግን ሰጊራ፣ ንህፃን ጓላ ስራሕ ኣብ ዘይብላ ኣልያ እናጠመየት ክሳብ ንህይወታ ዝፈታተን ጭንቀትን ሰጊራ እያ። እዞም ኩሎም ድማ ሓያል ሰብ ኮይና ክትወፅእን ነታ ናይ ፋንታሲ መጽሓፋ ክትዛዝምን ሓጊዞማ እዮም። ሽሕኮ በዓልቲ ዝናን ሃብታምን እንተኾነት፣ ነቲ ዝሓለፈቶ ገልጠምጠም ግን ረሲዓቶ ኣይትፈልጥን እያ። ስለዚያ ብዙሕ ካብ ሃብታ ኣብ ዝተሸገሩ ንምሕጋዝ እተውዕሎ። በዚ ምኽንያት ድማ ኣብ 2011 ካብ መዝገብ ቢልዮነራት ክትወፅእ ገይርዋ። ጻዕሪ ርግጽ ኣብ ዓወት ከም ዘብጽሕ ታሪኽ ጄ ኬ ሮውሊንግ ግሁድ ኣብነት እዩ። ሕልሚ እንተለካ፣ ኣብ ዝፈተንካዮ እንተተነጸግካ፣ ደው ከብለካ ግን የብሉን። እቲ ናይ መወዳእታ እምኒ እንተሃረመካ እውን ከሰንክለካ ዘይኮነስ፣ ከም እምነ መሰረት ብምጥቃም መበገሲ እምበር መዛዘሚ ጌርካ ክትወስዶ የብልካን። ኣብ ሓደ ዕዮ ብዘይ ምውዳቕ ክትሰርር ኣይከኣልን እዩ። ወይ ዘይፈተንካን እንተፈቲንካ ድማ ዘይደገምካን እንተዘይኮንካ። ከምዚ እንተኾንካ ድማ ብኸምኡ ክትተርፍ ግዲ እዩ። እዚ ቃል ጄ ኬ ሮውሊንግ ኣብ መመረቕታ ናይ ሃርቨርድ ዩኒቨርሲቲ ዝበለቶ እዩ። እዚ ለሰ ፕረዘንትስ እዩ። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።